ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ዝኾነ ሰብ ካብ ኣስመራ ክወጽእ ኣይደልን እዩ ነይሩ። ትፈልጥ ዲኻ? ናብ ወጻኢ ክትከይድ እንተ ደኣ ኢልካዮ፣ ዝኾነ መንእሰይ ይስንብድ ከም ዝነበረ፣ ግድን ክኸይድ ተኾይኑ ኸኣ፣ ከምዚ ሎሚ እንቋዕ ሓጎሰካ ዘይኮነ፣ ጽንዓት ሃብካ ይበሃል ነይሩ። ሎሚ ደኣ ኣስመራ ጻዕዳ ከም ትሪኣ ዘለኻ እንድያ ኮይና ተሪፋ ይኣኸ። ባዕ! በሎ ዮርዳኖስ ብኣሉታ ርእሱ እናነቕነቐ። ናይ ብሓቂ ዘገርም ዮርዳኖስ ሓወይ። በሎ ወዲ ረዛን እውን ተኻፋሊ ናይቲ ጥዑም ግዜ ስለ ዝነበረ። ብፍላይ በዓል ወዲ ረዛን ብዘይካ በሊዕኻ ሰቲኻ ስዋን ሜስን ምስታይ ካልእ ዝኾነ ይኹን ሓሳብ ኣይነበሮምን። ሽዑ ግን ኣብ ዝኾነ ምንቅስቓሳቱ ከይግፈፍ ተጠንቂቑ ከባቢኡ እናሓለወ እዩ ዝንቀሳቐስ ነይሩ። ዮርዳኖስ ግን ሰራሕተኛ መንግስቲ ብምዃኑ መንቀሳቐሲ ወረቐት ነይርዎ እዩ። ሎሚ ልዕሊ ታሴራኻ እዛ ጭራም ወረቐት እዚኣ እያ ሰላም ተንብረካ ወዲ ረዛን ሓወይ። ብምባል ነታ ናይ መንቀሳቐሲ ወረቐቱ ካብ ጅቡ ኣውጺኡ ኣርኣዮ። ዮርዳኖስ ሳላ ዝተማህረ ካብ ግፋን ማእሰርትን ድሒኑ ኣብ ባንክ እናሰርሐ ብሰላም ክነብር ምኽኣሉ፣ ንሱ ግን ብሰንኪ ዘይምምሃሩ ነቲ ብሰላም ናይ ምንባር ዕድል ስለ ዝሰኣኖ ብልቢ ጓሃየን ዘይምምሃሩ ተጣዕሰን። ልብ ወለድ ዛንታ ወዲ ረዛን መበል 179 ክፋል። ክገርመካ ወዲ ረዛን ሓወይ፣ ኣነ ዝያዳ ካልኦት ደቂ ገዛውትና ፊልም ህንዲ ስለ ዝፈቱ ወይ ገንዘብ ስለ ዝነበረኒ እኮ ኣይኮንኩን ኩሉ ግዜ ሰንበት ናብ ሲነማ ዝኣቱ ነይረ። ደቂ ገዛውትና እዮም። ኩላትና ክንኣቱ ገንዘብ ስለ ዘይኣኽለናስ፣ ንስኻ እቶ እሞ ፊልም ርኢኻ ምስ ተመለስካ ከመይ ከም ዝነበረት ተሐክየና ኢሎም ገንዘብ ኣዋጺኦም ይልእኹኒ ነይሮም። መታን ጽቡቕ ጌርካ ክትሪኣን ብደው ዝበሉ ሰባት ከይትኽወልን ከኣ ኣብ ላዕሊ እቶ ኢሎም 2 ቅርሺ እዮም ይህቡኒ ነይሮም። ኣነ ኸኣ 50 ሳንቲም መሊኤ ብቕርሺ ጀላቶይ ገዚኤ እናለሓስኩ ብቕርሽን ፈረቓን ከኣ ኣብ ታሕቲ ኣትየ ኣብ ቅድሚት ኮፍ ኢለ ዝኽውለኒ ዘይብለየ ዝርኢ ነይረ። ሰዓት 2 ሲነማ ኦድዮን ክኽፈት ከሎ ግን ቅድሚ ሰበይ ሪጋ ሒዘ ኣብ ቅድሚት እየ ዝጸንሕ ነይረ። ሽዑ ፊልመይ ርእየ ናብ ገዛውትና ምስ ተመለስኩ፣ ናይ ምሸት ኣብ ገዛውትና ነታ ዝረኣኹዋ ፊልም ከም ዘላታ ነቶም ዝለኣኹኒ ደቂ ገዛውትና ኣኪበ ኣሐክዮም ነይረ። ብኸምዚ ኸኣ ነታ ፊልም ዝረኣናያን ዘይረኣናያን ማዕረ ኢና ንፈልጣ ነይርና ማለት እዩ። ክላ በጃኻ ወዲ ረዛን ሓወይ ግደፈና። ሽዑ ናይ ብሓቂ ሙርታሕ ኢና ነይርና ደቂ ኣስመራ ጻዕዳ ያኽ። ጥዑም ከይበልናዮ ጥዑም ሓሊፉ ያኸ። በለ ዮርዳኖስ ጥዑም ግዜ ዘኪሩ እናስተንተነ። ረዘነ ባርያ እሞ እንታይ ዝበለ ወዲ ረዛን ሓወይ? ካብ ልኡል መኮነን ክሳብ ሳንታ ኣና ሓራሙ ክንድውር ከተማ ወሪድና፣ ፍቕሪ ከነስተማቕር ህይወት ንእስነትና፣ ቢራና ክንጠቦ መሻይፍ ሓቒፍና፣ ደቂ ኣስመራ ጻዕዳ ሽዑ ሙርታሕ ነይርና ኢሉ ምሽ? ሓቁ እዩ ያኽ፣ ሽዑ ማራ ሓሪፍ ነይርና። ሎሚ ግን ግዜ ኣራቢሾ ተገምጢላትና። ከመይ ከም ዘለና ትርእዮ ኣለኻ። ሽዑ ካብ ኣስመራ ከይንወጽእ ንኽልከል ነይርና። ሎሚ ኸኣ ናብ ኣስመራ ከይንኣቱ ንኽልከል ኣለና። ኣታ ኸይደ በልቻው፣ እቲ ኩራራ ዓርክኻ ኸዳ እንታይ ኮይኑ እዩ ጠፊኡ? ኣሎ ድዩ? በሎ ዮርዳኖስ እናተበገሰ። ወሻይፍ ንዓቕመ ሄዋን ክበጽሓ ዝቐረባ ኣዋልድ ማለት እዩ። ኦሎ፣ ገና ካብ ግንባራት ኣይተመልሰን። ኣብ ዓሰብ እዩ ዘሎ ዮርዳኖስ ሓወይ። ኮይስ በልቻው ከይደ፣ ምስ ረኸብካዮ ኸኣ ሰላም በለለይ ኢኻ። ሕራይ ክብለልካ እየ ዮርዳኖስ ሓወይ። ኣታ በዓል ኩራራ እኮ ኣስሊ ኣዝማሪኖታት እዮም ያኽ። ቻው እስከ ኸይደ ብል። ኢልዎ ንታሕቲ ናብ ማይ ኣፍራስ ኣባ ሻውል ገጹ መረሸ ዮርዳኖስ። ወዲ ረዛን እውን ናብ እንዳ ኣቶ ቓላት ገጹ ጉዕዞኡ ቀጸለ። እዋይ ኩራራ ዓርከይ ዳግም ተወሊዱ። ኣንታ እዚ ኣምላኽ ከመይ ዓይነት ሕያዋይ ኣምላኽ እዩ። ዋእ፣ ንረዛነይ ካብ ሞት ኣተንሲእዋ። ንኹራራ ዓርከይ ከኣ ከም ብሓድሽ ከም ዝውለድ ገይርዎ። ንዓይ ድማ ምስ ክልቲኦም ወለደይ ኣራኺቡኒ። እምቧእ፣ እዚስ ኣየገርምን ዶ? ኣታ እሞ እዚ ኹሉ ኣብ መጽሓፍ ቅዱስ ዘሎ ተኣምራት ኣምላኽ ጽንጽዋይ ኮይኑ ዝስምዓናስ 100% ሓቂ እዩ ማለት እኮ እዩ። እቲ ኹሉ ኣብ መጽሓፍ ቅዱስ ተፈጺሙ ዘሎ ብታሪኽ ዝፈልጦ ተኣምራት ኣምላኽ እኮ እዩ ሕጂ ብዓይነይ ብግብሪ ክፍጸም ዝሪኦ ዘለኹ። ዋላ እኳ መጽሓፍ ቅዱስ እቲ ኸይረኣየ ዝኣምን ቅቡእ እንተበለ፣ ኣነ ግን ብኣዒንተይ ተኣምራት ኣምላኽ ክፍጸም ርእየ ስለ ዘለኹ፣ ዋላ ከምቶም ከይረኣዩ ዝኣምኑ ቅቡእ ኣይኹን፣ ብግብሪ ክፍጸም ርእየ ምእማነይ ግን ዕድለኛ እየ። ዋላ እኳ ካብ ቆልዓይ ንኣምላኽ ከምቲ ዝግባእ ብዘይምስዓበይን ብዘይምግልጋለይን ከሲረ እንተኾንኩ፣ ካብ ሕጂ ግን ግድን ክስዕቦን ከገልግሎን እየ። ማማ ለተ ሚካኤል እውን ኩራራ ዓርከይ ጓል ኣጥኒሱ ኣሎ ምስ በልክወን፣ ወዲ ከም ትወልድ ከመይ ገይረን ፈሊጠን እየን ሸውዓተ ግዜ ዝዓለላ። እዚ ኹሉ ተኣምር እዩ። እናበለ ክሓስብ ከይተፈለጦ ኣብቲ ጎደና እንዳ ኣቶ ቓላት ምስ በጽሐ፣ እዋይ፣ ኣታ በጺሐ እምበር፣ ረዛነይ ደኣ እንታይ ክትብለኒ እያ ሕጂ? እዛ ኸዛብ ሳሮን ብዛዕባ ርክብና ገለ እሞ ኢላታ ትኾን እያ፣ ከጥፍኣ እየ። በለ ወዲ ረዛን። ረዘነት ብዛዕባ ሳሮን እንተሓቲታቶ እንታይ ከም ዘመኽኒ እናሓሰበ። ካንሸሎ ተዓጽዩ ስለ ዝጸንሖ ኸኣ ካምፓኔላ ማለት ደወል ጠዊቑ። ጭር ኣበለ። መን? መን ኢኻ? እናበለት ለተብርሃን ምስ መጸት ከኣ፣ ኣነ ማቴዎስ እየ ዝሓፍተይ፣ በላ ወዲ ረዛን። ማዕጾ ምስ ኣርሓወቶ ኸኣ፣ ሰላም ዝሓፍተይ፣ ከመይ ኣምሲኺ? ኢልዋ ንውሽጢ ኣተወ እሞ፣ እግዚኣብሔር ይመስገን፣ ከመይ ኣምሲኻ? ምስ በለቶ፣ ኣምላኽ ይመስገን፣ ኢልዋ ብቐጥታ ናብ ሳሎን ከደ። ሓዋዝ ማለት ስድራ ቤት እንዳ ኣቶ ቐላቲ ተኣኪቦም ኳና ዘርእስታ ሓዳስ ፊልም ክርእዩ ጸንሕዎ። መጺኻ ማቴዎስ ሓወይ? ንዓ በል ኣብኡ ከለኻ ናብዚ። ኢላ ረዘነት ክትትንስእ ከላ ሰንከልከል ስለ ዝበለት ወዲ ረዛን ብጉያ ከይዱ ደገፋ እሞ ተሓቋቒፎም ናብ መደቀሲ እቲ ንእሽቶ ሓዋ ኣተዉ። ረዘነት መደቀሲኣ ገዲፋ ናብ ካልእ ክፍሊ ሒዛቶ ምእታዋ ድማ ንወዲ ረዛንን ንስድራኣን ገረሞም። ረዘነት ማዕጾ መደቀሲ ሓዋ ብውሽጢ ምስ ረገጠቶ ኸኣ ናብቲ ኮፈል ክሳብ እትብሎ ብድሕሪኣ ደው ኢሉ ዝጽበያ ዝነበረ ወዲ ረዛን ግምጥል ኢላ ጠመተቶ እሞ ብቐጥታ ሓቒፋ ክትስዕሞ ጀመረት። ረዘነትን ወዲ ረዛንን እናተሰዓሙ ከለዉ ኸኣ ንብዓት ረዘነት ካብ ኣዒንታ ኮረር ኢሉ ናብ ከናፍሮም ስለ ዝዘረየ ወዲ ረዛን ጨውጨው ዝጥዕም ንብዓት ረዘነት ኣስተማቐረ እሞ ሰንቢዱ ጠመታ። ገጻ ብንብዓት ተሓጺቡ ምስ ረኣዮ ኸኣ ብኽልቲኤን ኣእዳዉ ከረው ኣቢሉ ብምሕቋፍ ናብ ኣፍ ልቡ ምስ ኣጸግዓ ንሱ እውን፣ ረዘነይ፣ ረዘነይ ኣጆኺ፣ ኣጆኺ ረዘነይ፣ ኣጆኺ እናበለ ነብዐ። ክሳዕ ኣእጋሮም ዝርብርብ ተሓቋቒፎም ምስ በኸዩ ኸኣ ረዘነት ብሃንደበት ካብ ሕቑፉ ወፂኣ ንብዓታ ብምድራስ ኣብ ዓራት ሓዋ ኮፍ በለት እሞ ነቲ ደው ኢሉ ዝጥምታ ዝነበረ ወዲ ረዛን ንዓበ ዝኸፈል ማቴዎስ ሓወይ ክዛረበካ እየ። በለቶ። ኣቱም ቆልዑ፣ ኪዱ እስከ ኣብቲ ሰርቪስ ኮንኩም ቴሌቪዥን ረኣዩ። ምስ ኣደኹም ክንዘራረብ ኢና። ምስ በልዎም ኣቶ ቐላቲ ነቶም ምስ ወለዶም ኮይኖም መደባት ኤሪ ቲቪ ዝከታተሉ ዝነበሩ ደቆም ዘረባ ኣቦኦም ሰሚዖም ሰላሕ ኢሎም ካብቲ ሳሎን ወፁ እሞ ኣቶ ቐላቲ ናብተን እንታይ ክብለኒ ደልዩ ኢለን ዝጥምትኦም ዝነበራ በዓልቲ ቤቶም ገጾም ብምዛር፣ ኣንተ ሕጂ ኸ ኸመይ ይኸውን ዝርክቦም? ምስኡ እየ ዝቕጽል ጥራይ ከይትብለና፣ ብኸመይ ክንፈላልዮም ኢና? በልወን ዓይን ዓይነን እናጠመቱ። እዋ፣ ኣንተ ሕሙም ዲኻ? ቁሩብ ከም ሰብ ክትሓስብ ኣይትኽእልን ኢኻ? እቲ ዝኾነ ብሕጂ ክኸውንን ዝኽእል ኣይርዳእካን እዩ? ምስ በላኦም ተገንጭረን ከኣ፣ ዋዕ፣ ቀስ እባ እሞ በሊ፣ ክንላዘብ ሓተክ እኮ እየ ዘለኹ። በልወን ንሶም እውን ግንጭር ኢሎም። እዎ እሞ፣ እቲ ሕቶኻ እኳ እዩ ገሪሙኒ። ዋዕ፣ ሕቶይ ዳ እንታይ ዘገርም ኣለዎ? እንታይ ኮይኑ ዘይህልዎ? ካብ ሕሉፍ ጌጋኻ ከም ዘይተምሃርካ እኮ ኢኻ ትገልጸለይ ዘለኻ። እዋ፣ ኣንታ መዋእልካ ኣንጻር ድሌት ጓልካ ስለ ዝሰራሕካ ዶ ኣይኮነን ጓልና ንሓዋሩ ጠፊኣትና ዝነበረት? ብዓንተው ድሌታታ እንተትቕበላ ነይርካ እኮ ማቴዎስ ኣቐዲሙ ናብዚ ገዛና ምመጸ እሞ ወዲ ምሕረት ሓፍተይ ምዃኑ ቅድሚ መርዓ ምፈለጥና ነይርና ኢና። ንስኻ ምቕባል ስለ ዝኣበኻያ ግን ክሳዕ ግዜ መርዓ ምስ ሰብኣይ ጓልና ክንላለ ኣይከኣልናን። ስለዚ ሕጂ ኣይኮነን ዶ ምስ ተቐዲማ ዘይወግዓዊ ቃል ኪዳን ዝኣሰረትሉ ማቴዎስ ጋይም ወላ ምስ ፋኒኤል ሓዋ ክምርዖ እየ እንተበለትና እውን ድሕሪ ደጊም ኣይንቃወማን ኢና። እወ፣ ዝሓለፈ ጌጋ ይኣክል። ሕጂ ኸ እንታይ ኢና ክንደግም ደሊኻ? ደስ ዝበላ ትግበር። እዋ፣ ምስ ዝደለየቶ ሰብ ትመርዖ። ምስ በላኦም ኣስናነን እናሓራቐማ ኸኣ ኣቶ ቐላቲ ብዘረበአን ኣዝዮም ሰንበዱ። እዋይ፣ እንቋዕ በላ እንታ ፈጣሪ ኣቦይ፣ እዛ ጓለይ ብኡ ኣቢላ ኣይሞተት። እዛ ሰበይቲ ንስኻ ኢኻ ቀቲልካያ እናበለት ንሓዋሩ ሰላም ኣይማህበትንን ነይራ እያ። ምዃንካ ሓቂ እያ። ድሕሪ ደጊም ረዘነት ጓለይ ምስ ዝመረጸቶ ወዲ ትመርዖ ብፍጹም ክቃወማ የብለይ። ከም ወላዲ ግን ኣብ ሓጀት ማለት ጉዳይ ደቀይ ግደ የብለይን ማለት ድዩ? እዋዕ፣ ንምንታይ ደኣ ኣለይ ወላዲ እሞ? ደቀይ ዝጓዓዙሉ መገዲ ክመርሕ ኣይክእልኒ? እንታይ ዝበለ እዋን ኢና በጺሕና ወደይ? ኢሎም ብልቦም እናሓሰቡ ደኒኖም ትም በሉ። ስማዕ ማቴዎስ ሓወይ። ምስ በለቶ ረዘነት ዕትብ ኢላ እቲ ኣብ ጥቓኣ ኮፍ ኢሉ ርእሱ ደፊኡ ዝሓስብ ዝነበረ ወዲ ረዛን ርእሱ ኣቕኒዑ ትኩር ኢሉ ጠመታ እሞ ኣዒንታ ቀይሑን ንውሽጢ ኣንቆርቂሩን እቲ ምጭው ማዕጓጉርታ ብሓንሳብ ጠውሊጉ ንዓመታት ተመቒሑ ካብ ሕሱም ሃግል ማለት መቑሕ ዝወፀ ሰብ መሲላን ፍጹም ተጎሳቒላን ምስ ረኣያ እታ ለዋህ ልቡ ክትጉህን ብውሽጢ ክትነብዕን ተፈለጦ። ማቴዎስ ሓወይ፣ ካብ ዝፈልጠካ ኣትሒዘ ንልዕሊ ፍርቂ ዕድመይ ወላ ንሓንቲ ደቂቕ ትኸውን ብፍቕርኻ ከይተጠራጠርኩን ከይተወላወልኩን ክሳዕ ለይቲ ሎሚ ብምሉእ ልበይ እናፍቀርኩኻን እናኣመንኩኻን እየ ጸኒሐ። ንስኻ እውን ኣብ ልዕለይ ብዘለካ ፍቕሪ ልብኻ ብዘይካ ንዓይ ንኻልእ ቦታ ከም ዘይብሉ እየ ዝኣምን ነይረ። ምስ በለቶ፣ ካብቲ ዝፈርሆ ነገር ከም ዘይወጸ ተረዲኡ ሰንበደ ወዲ ረዛን። በቃ፣ እዛ ከዛብ ጓል ርክብናን ንመርዓ ከም ዝተዳለወትን ነጊራታ ኣላ ማለት እዩ። ክላ ብምባል ደፊሩ ንኽጥምታ ስለ ዝሓፈረ ኸኣ፣ ነታ ምስ ሳሮን ዝተላለየላ መዓልቲ ጥራይ ብልቡ ክረግማ ጀመረ። እንታይ ኮን ኢላታ ትኸውን ዝብል ሕቶ እውን ተመላለሶ። ሎሚ ግን ከምኡ ከም ዘይኮነ ኣረጋጊጸ ማለት እዩ። ኣብ ልዕለይ ክሕደት ፈጺምካ ማቴዎስ። ብምባል ሕንቕንቕ በለት። ነዚ ከይፈለጥኩ ብዝሞትክዎ ተሪፈ ነይረ እንተዝኸውን ክንደይ ጽቡቕ ነይሩ መስለካ። ነዚ ክሰምዕ ኢሉ ግን ኣምላኽ ካብ ሞት ኣተሲኡኒ። ሕጂ ግን ብኽልቲኡ ማለት ክመውት ብምውሳነይ ካብ ሞት ብምትንሳኤይ ይጠዓስ ኣለኹ። ምስ በለቶ፣ ረዛነይ በላ። ኖ፣ ኖ፣ ስቕ በላ ወድኣኒ። ምስ በለቶ ተገንጪራ ኸኣ ርእሱ ደፊኡ ትም በለ። እቲ ዝገርመንን ሕጂ ክፈልጦ ደልየ ዘለኹን ግን፣ ኣቐዲምካ ምስ ሳሮን ሕጸ ፈጺምካ ከለኻ ምሳይ ምምርዓውካ እዩ። ስለምንታይ? ዋ፣ ንምንታይ ኣብ ልዕሊ ቀስተ ደመና ክሕደት ፈጺምካ ማቴዎስ? ምስ በለቶ ኸኣ ወዲ ረዛን ብስንባደ ብድድ ኢሉ ተንስአ እሞ ኣብ እግራ ተንበርኪኹ፣ ረዛነይ፣ በጃኺ ስምዕኒ፣ በጃኺ ስምዕኒ በላ። ኖ፣ ኖ፣ ኖ። ተስእ ኮፍ በል። ንጌጋኻ ተንበርኪኽካ ይቕሬታ ክትሓተሉ እንተ ደኣ ኮይንካ፣ ንቕድም ንምንታይ ከምኡ ከም ዝፈጸምካዮ ንገረኒ። ብምባል ተንሲኡ ኮፍ ንኽብል ኣዘዘቶ። ዋ፣ ኣነ እንታይ ኣጉዲለልካ ማቴዎስ? ፍቕሪ ወላ ሓልዮት? እንታይ እዩ ጎዲልካ ካባይ ንኻልእ ጓል ጠሚትካ ማቴዎስ? ዋ፣ እንታይ መዓት ወዲ፣ ወላስ ብስጋ ኢኻ ሰሲዕካ? ሳሮን ካባይ ንላዕሊ ስለ ትጽብቕ ድዩ ማሪኻትካ? ዋ፣ ማቴዎስ፣ ጽባቐ ደገ ድዩ ዘገድሰካ ጽባቐ ውሽጢ? ጽባቐ ደገ እዩ ዘገድሰካ ምሽ? ክትፈልጦ ዘለካ ነገር ግን፣ ኣነ ኣባኻ ንዘለኒ ልዑል ፍቕርን ሓልዮትን ዝበልጻ ንኸይርከባ እየ ክከላኸል ዝኽእል እምበር፣ ብተፈጥሮኣዊ መልክዐን ካባይ ዝጽብቓ ደቂ ኣንስትዮ ንኸይርከባ ግን ክከላኸል ኣይክእልን እየ። ዋ፣ ወትሩ ንዒንትኻን ንልብኻን ዘብህጋ ኣፍቃሪት ክኾነልካ ግን፣ ቅርጽን ጽሬትን ኣካላተይ ካብ ምሕላውን ምክንኻን ወትሩ ዕሪፈ ኣይፈልጥን እየ። ዋ፣ ንዓኻ ኢለ ብሉጽ እኽደን፣ እጸራረ፣ እመላኻዕ፣ ስፖርት እሰርሕ፣ ኩሉ ንዓኻ ዝማርኽ ነገር እገብር። እዚ ኩሉ ግን ንዓኻ ኣኻሊ ነበረ። እንድዒ፣ እንድዒ ንስኻትኩም እምበር ንሕና ደቂ ኣንስትዮ እንተ ደኣ ኣፍቂርና፣ ነብስና ናትና ዘይኮነሲ ናይቲ ዘፍቀርናዮ ሰብ ምዃና ኢና ንኣምን። ከምኡ ስለ ዝኾነ ድማ ኢና ስሌኹም ንነብርን ዝደለኹሞ ንኾነልኩምን። ኣወዳት ግን፣ ኣወዳት ግን ከመይ ዲኹም? ሙሉእ ኣካላትናን ህይወትናን እናወፈናልኩምሲ ቁሩብ ኣይትሓስቡን? ቁሩብ። ዋ፣ ትርጉም ፍቕርን እምነትን ንዓኻትኩም እንታይ ድዩ? እዋይ፣ እዋይ፣ ኣታ እዞም ኣሕዋተይ ከ ከማኻ ድዮም ክኾኑ ማለት ድዩ? እዋይ፣ ንምንታይ ግን ካልእ ጓል ተመኒኻ ማቴዎስ? ንምንታይ? ካባይ ዝሰኣንካዮ ነገር እንታይ ኣሎ ድዩ? እስከ እቲ ካባይ ስለ ዝጎደለካ ካብ ካልእ ጓል ዝመላእካዮ ነገር ንገረኒ። እንታይ ኣጉዲለ? እሞ መደብካ ካልእ ስለ ዝነበረ ኢኻ ክንደይ ግዜ ንውለድ እንተበልኩኻ ብሽግርና እናመኻነኻ ትኣብየኒ ነበርካ። ማቴዎስ፣ ሕጂ በቃ ናትና ነገር ኣምላኽ ወዲእዎ እንድዩ። ግን ንምንታይ ከም ዝጠለምካኒ ክፈልጥ እደሊ እየ። እተን ኣቐዲመ ዝሓተትኩኻ ሕቶታት ከኣ ኩለን መልሰለይ። በለቶ ገጻ ጸዊጋን ሰራውር ገጻን ክሳዳን ክትኮስ ክሳብ ዝደሊ ገቲራን። ረዘነት ቀላቲ ኣብ ልዕሊኣ ተፈጺሙ ኮይኑ ብዝተሰምዓ ዘይተጸበየቶ ማዕሌት ማለት ጥልመት ብጓሂ ተቓጸለት። ረዛነይ፣ ረዛነይ፣ ከምቲ ሳሮን ዝነገረትኪ ይኮነን እቲ ሓቂ። ስምዕኒ በጃኺ። ምስ በላ ኸኣ፣ ረዛነይ እሞ ይትበለኒ፣ ኣነ ረዛንካ ኣይኮንኩን፣ ንስኻ እውን ማትየይ ኣይኮንካን። ረዛንካ እንተዝኸውን ነይረ፣ ንዓይ ምሳኺ ኣለኹ እናበልካ ምስ ካልእ ጓል ስውር ሕጸይ ምገበርካን። ምስ በለቶ ዳግም ኣዝዩ ሰንበደ ወዲ ረዛን። ሳሮን ንኹሉ ዘርዚራ ከም ዝነገረታ እውን ተገንዘበ። ደሓር ሳሮን እንታይ ከም ዝበለትኒ ከመይ ጌርካ ትፈልጥ? ሳሮን ከምዚ ኢላትኒ ኢለካ ድየ? ሳሮን ዝበለትኒ የብላን ማቴዎስ። ጥልመትካ ባዕሉ ንኽዛረብ ግን ስም ክልቴኹም ዝተጻሕፎ፣ ኡፍ፣ ካትም ቃል ኪዳንኩም ናይ ሕጸ ስእልታትኩም ብምርኣይ ብግብሪ ናታ እምበር ናተይ ከም ዘይኮንካ ኣረጋጊጸ እየ። ምስ በለቶ ወዲ ረዛን መዓንጣ ከብዱ ሕርር በለ። ውሽጢ ልቡ ብጣዕሳ ከቐንዝዎ እውን ተሰምዖ። በዚ ድማ ንሳሮን ረኺቡ ገጻ ክደማስሳ እምብዛ ተሃወኸ። ረዛነይ፣ ክትኣምንንን ዘይክትኣምንንን እቲ ሓቂ ክነግረኪ በጃኺ ስምዕኒ፣ በጃኺ ስምዕኒ። ብምባል ኢዳ ሓዛ እሞ፣ ኖ፣ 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 ፈንወኒ እሞ፣ ፈንወኒ፣ ተሓዘኒ ማቴዎስ። ተዛረብ ጥራይ ንገረኒ ክሰምዓካ እየ። ሓቂ ክፈልጥ እየ ዝሓተካ ዘለኹ እምበር። ዋ፣ ረሲዕካዮ ዲኻ ወሓይት መሓዛይ ብሰንኪ ፍቕርና ከም ዝሞተት? ኣነ ንዓኻ ካብ ከም በዓል ሳሮን ዝኣመሰላ ዘይናተን ዝምነያ ስሱዓት ኣዋልድ ንፍቕርናን ክሕሉን ስለ ዝተባኣስኩ፣ ንዓይ ከተተዓርቕ ኢላ ናብ ካንሸሎ ምስ ወጸት እኳ እያ ብደንጎላ ተሃሪማ ሞይታ። ማቴዎስ፣ ንስኻ ናብ ደገ እንተዘይትወጽእ ምናልባት ናብ ካንሸሎ እንዳ ወሓይት እምኒ ኣይምተደርበየን። ወሓይት መሓዛይ እውን ኣብ ምቕንጣጣ ኣይምሞተትን። ማቴዎስ፣ ህይወት ሰብ ዝተኸፍሎ ፍቕሪ እኮ ኢኻ ተጻዊትካሉ እታ ማቴዎስ። ዋ፣ ንምንታይ ዲና ተሃዲርና? ዋ። ብምባል ነቲ ዝዓተሮ ኢዳ ጸጋ ኣቢላ ምስ መንጠለቶ ትኩር ኢሉ ጠመታ እሞ ገጻ ብንብዓት ተሓጺቡ ኣዒንታ በርበረ መሲሉ ኣመና ሓርቲዋን ማለት ተጎሳቒላን ብጋሂ ቀምሲላን ረኣያ። ተሃዲርና ማለት ቃል ኪዳን ተኣታቲና ማለት እዩ። ኣቲ ረዘነት ሓፍተይ፣ ምስ ሳሮን ቅድሚ ንስኺ ናብ ኣዲስ ኣበባ ምኻድኪ፣ ቀትሪ ምድሪ ናባኺ እናመጸኹ ከለኹ ኣጋጣሚ ኣብ መገዲ ተራኺብና ተላሊና። ሽዑ ኸኣ ባዕላ ኣነ ከይሓተትክዋ ሻሂ ከስትየካ ኢላ ቁጽሪ ስልካ ሂባትኒ ኸይዳ ማለት እዩ። ክሳዕ ንስኺ ናብ ኣዲስ ኣበባ ትኸዲ ግን ኣይደወልኩላን ነይረ። ብድሕሪኡ ግን ሕራይ ክድውለልኪ ኢለ ቃል ስለ ዝኣተኹላ፣ ሳክት ሓደ መዓልቲ ሻሂ ክንሰቲ ኢለ ደዊለ ቆጺረያ ማለት እዩ። ምስ በላ ረዘነት ኣብ መንጎ ዘረብኡ ኮለፈቶ። እዋ፣ እሞ ካባይ ስለ ዝተፈለኻ ምስ ካልእ ክዘውር ጀሚርካ ማለት ድዩ? እሞ እምነት ፍቕሪ ደኣ በዚ እንድዩ ዝምዘን? በዚ ፈተና እንድዩ ደኣ ጽንዓቱ ዝልካዕ? ኣፍቃሪኻ ካባኻ ምስ ተፈለየት ብተርእዮ ጽንዓትን እምነትን እዩ ዝልካዕ ፍቕሪ። ዋ፣ ባሕሪ እንተለና ደኣ እንታይ ፈተና ኣለዎ? እዚ ትፈልጥን ኢኻ? ማቴዎስ፣ ከምኡ እንተዝኸውን ደኣ ኣነ ኣብ ኣዲስ ኣበባ ናይ ፍርቂ ሚልዮን ቸክ ጽሒፎም ዝለመኑኒ ሰባት ነይሮም እንድዮም። ኣነ ደኣ ዘይጋገ፣ እ? ኣነ ደኣ ዘይጋገ። በለቶ ቅልጥፍ ኢላ። ኣነ እውን ኣይተጋገኽን እኮ እቲ ረዛነይ። ዋ፣ ኣንታ ብዓይነይ ዝረኣኽዎ ነገር እንዶ ይትኽሓዶ? በለቶ ኣዒንታ ኣፍጢጣ። ጽንሒ እባ እሞ እቲ ዝኾነ ሓቂ ክነግረኪ ስምዕኒ በጃኺ። ስምዕኒ ሓንሳብ። ሕራይ ቀጽል። ምስ በለቶ ተገንጪራ ኸኣ፣ በቃ ኣብቲ ናይ መጀመርያ ቆጸራና ሳሮን ኣዲኣ ሒዛ መጺኣ ማለት እዩ። ምስ በላ፣ እ? ኣዲኣ? ኣዲኣ ደኣ እንታይ ክትገብር ናብ ቆጸራኹም መጺኣ? ብምባል ተገሪማ ሓተተቶ። እንድዒ ኣይፈለጥኩን። ሽዑ ኣዲኣ ግድን ናብ ገዛና ንዓናይ ምሳና ክትምሳሕ ኢኻ ኢላ ምስዳድ ስለ ዝኣበየትኒ ምስኣተን ከይደ ኣብ ገዝአን ተመሲሑ ማለት እዩ። ኣብ ካልኣይ ቆጸራና ኸኣ ምስ ኩራራ ዓርከይ ብሓደ ኸይድና እየን። እዚ ርእዮ ትብልዮ ዘለኺ ናይ ሕጸ ስእሊ ሽዑ ኣብቲ ናይ ግብጃ መዓልቲ ዝተሰኣልና እዩ። እቲ ናይ ቃል ኪዳን ካትም ከኣ ሳሮን ንዓይ ከይሓተተትን ምሳይ ከይተማኸረትን ኣነ ከይፈለጥኩ እቲ ኣብ ጀዛን ስዑድ ዓረብ ዝነብር ኣቦኣ ክምርዖየ ግዲ ኢላ እተኾይና ብስምና ኣስሪሑ ዝሰደዶ ካትም ቃል ኪዳን እዩ። ካብዚ ወጻኢ ካልእ ምንም ዝተፈጥረ ነገር የለን ረዛነይ። ከምቲ ካብ ኣዲስ ኣበባ ምስ ተመለስኪ ዝበልኩ ኸኣ ክሳዕ እዛ ዕለት እዚኣ ምስ ማንም ጓል ኣንስተይቲ ኣይተራኸብኩን። ዋላ ንሳሮን እውን ኣይተንከፍክዋን። ደጊመ ከረጋግጸልኪ ዝደሊ ኸኣ ካብ ዝፍጠር ኣትሒዘ ክሳብ ሎሚ ንፍቕርና ድንግል ከም ዘለኹ እዩ ረዛነይ። ኣብ ቅድሚ ኣምላኽ እየ ዝብለኪ ዘለኹ። ረዛነይ፣ ኣነ ካብ ዝፍጠር ብዘይካ ምሳኺ ምስ ማንም ጓል ኣንስተይቲ ብስጋ ተራኺበ ኣይፈልጥን እየ። ምስ በላ፣ ኡይ። ብምባል ፊቕ ኢላ በኸየት። ረዘነት። ወዲ ረዛን ሓቒፉ ክእብዳ ምስ ፈተነ ኸኣ ካብ ሕቑፉ ወፂኣ ፍንትት በለት እሞ፣ ንምንታይ ኣይጠለምኩኽን ትብለኒ ማቲ? ንምንታይ? ንምንታይ ኣይጠለምኩኽን ትብለኒ? እወ ተጋጊ ጠሊመክ ዘይትብለኒ ክጭክን። እወ ኣታ ማቴዎስ እንታይ ገይረካ? እዋይ። ብምባል እንደገና ዓው ኢላ በኸየት። ኣቲ ረዛነይ፣ ብቻኺ ስቕ በሊ፣ ብቻኺ እናበለ ክእብዳ እናተቓለሰ ከሎ ኸኣ፣ ሳሮን ክዓርክ ከም ዘላትካ ነጊርካያ ከለኻ ድያ ምስ ማዕብያትካ ምሳኻ ክትምርዖ ትደሊ ነይራ? በለቶ። ኣይ፣ ረዛነይ፣ ክነግራ እንተበልኩ ከም ገለ ዕንቅፋት እናተፈጥረ ዓርኪ ከም ዘለኽኒ ይነገርክዋን። ርክብና ኣይትፈልጥን እያ። ምስ በላ ኸኣ ረዘነት ከም ብሓድሽ በጊላ ተቖጥዐት። ዋ፣ ሓቃ እንድያ ደኣ እሞ ብዛዕባ ሕፀን መርዓን ክትሓስብ። ናጻ ኾንካ እናቐረብካያ ደኣ እንታይ ክትገብር? ኣነ ኸኣ ፍቕርና እናፈለጠት ክትዕምፅ ከምኡ ዝገበረት መሲሉኒ። ናብ ገዛይ መፅያስ ኣዋሪደ ሰዲዳ እያ ምስክነይቲ። በቃ በል፣ ከምቲ ቀዲመ ዝበልኩኻ ናተይ ናትካን ፍቕሪ ምዕራፉ ተዓጽዩ። ብኹሉ ነገር ብሓደ ክንቅጽል ኣይንኽእልን ኢና። እዚ ክብለካ ከለኹ ግን ኣነ ባኻ ዘሎኒ ፍቕሪ ብሃንደበት በኒኑ ወይ ጠፊኡ ማለት ኣይኮነን። ኣይኮነን ዶ ሕጂ ንሓዋሩ እውን ካብ ልበይ ኣይሕከኽን እዩ። ስለዚ ነዛ ንስኻ ዘይወግዓዊ በዓል ሓዳር ምዃንካን ምንም ከይፈለጠት ንልበይ ዝመልእ ኣፍቃሪ ረኺበ ኢላ ብንጹህ ልባ ንሕፀን መርዓን ዝተዳለወት ፈቃር ጓል ኣንስተይቲ ብዘይፍላጥ ስለ ዝበደልክዋ ማቴዎስ ይቕሬታ ክሓታን ክኽሕሳን ስለ ዘለኒ ኸኣ ሕጂ ምእንቲ ሕሉፍ ፍቕርና ኢልካ ቃል ክትኣትወለ ኢኻ። ምስ በለቶ ሰንበደ ወዲ ረዛን። እ? ናይ ምንታይ ቃል እዩ ረዛነይ? ድማ በላ ቅልጥፍ ኢሉ። ናተይ ናትካን ፍቕሪ ብኸምዚ ካብ ተወድአ ንሳሮን እምበር ንኻልእ ጓል ከም ዘይትምርዖን ከም ዘይተፍቅርን ቃል እተወለይ። በለቶ ዕትብ ኢላ። ኖ፣ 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 ረዛነይ። ኖ፣ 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 ይከውን እዚ። ዋ፣ ኣነ ንሳሮን ይኹን ንኻልእ ጓል ኣየፍቅርን እየ። ዋ፣ ኣይምርዖን እየ። ብቻኺ፣ ብቻኺ ንፈላለይ ትበልኒ እትረዛነይ። ህፃን ዶ ካብ ወላዲቱ ይፍለዩ? ዋ፣ ኣነ ካባኺ ምስ በለ፣ ማቴዎስ! ብምባል ብነድሪ ዘረብኡ ኮለፈቶ።